ሰላም ጥዕና ሃበለይ ኣብ መላእ ዓለም ትርከቡ ናይ ስመ ድምፂ ተኸታተልትና ዝኾንኩም ኣብ ዘለኹምዎ ሰላም ትኾኑና እናትምኒና ንሎሚ እውን ከምቲ ልሙድ ድማ ብሓድሽን ብእዋናውን ዝወልኩም ሓበሬታ ሒዘልኩም መፅእ ኣለኹ። እምበኣር ከስ ንሎሚ ናባኹም ዘብሎ ድማ ኣብ ሶሻል ሚድያ ካብቶም ብጣዕሚ መነጋገርቲ ዝነበሩ ጉዳይ ድማ ነቶም ዝተወሰኑ ድማ መሪፅና ንዓኹም ክኸውን እዮም ዝብልናዮም ድማ ሒዝናዮም መፂና ኣለና። ንሎሚ ናባኹም ዘብሎ ብጣዕሚ ልብኻ ዝነክእ ሓበሬታ እዩ። ንሱ እውን ድማ ቅድሚ ዝተወሰነ መዓልታት ድማ ኣብ ጀርመን ዝተፈፀመ ገበን ነይሩ። ንሱ እቲ ገበን ንሱ ድማ ኣብ ልዕሊ ተመዛባላይ ንእሽተይ ሓውና ዮሴፍ ዝተባህለ ወዲ 14 ዓመት ድማ ብጣዕሚ ጭካነ ብዝተመልኦ ኩነታት ድማ ከም ዝተቐተለ ዝፍለጥ እዩ። ብዛዕባ እዚ ጉዳይ እዚ ድማ ኣብዚ ሕጂ እዋን ኣብ ሶሻል ሚድያ ብጣዕሚ ካብቶም መነጋገርቲ ዘለዉ ጉዳይ ድማ ብቁፅሪ ሓደ ወይ ድማ ብቅድሚት ካብቶም ዝስርዑ ጉዳይ ድማ እዚ እዩ። ብዛዕባ እዚ ጉዳይ እዚ ድማ ኣብ ሶሻል ሚድያ ብርክት ዝበሉ እናሰማዕና መፂና ኢና። እቲ ሓቂ ኣየናይ ንዝብል ጉዳይ ድማ ብዛዕባ እዚ ሓውና ኣስፋሕ ኣቢለ ናባኹም ከቕርበልኩም እየ። እዚ ዮሴፍ ዝተባህለ ወዲ 14 ዓመት ድማ ብጣዕሚ ብጭካነ ብዝተመልኡ ሰውነቱ ኣካላቱ ተቆራሪፁ ኣብ ቃላይ ከም ዝተረኸበ ድማ ፖሊስ ጀርመን ድማ ሓቢሩ ነይሩ። ብዛዕባ እዚ ኩነታት እዚ እውን ድማ ኣብዚ ልዕሊ ሓውና ዝበፅሐ ነዚ ቀታሊ ወይ ድማ ነዚ ገበን ዝፈፀሙ ሰባት ንክርከቡ ድማ ናይ ፖሊስ ጀርመን ድማ ናይ 10,000 ዩሮ ውህብቶ ክህብ እየ ነዚ ገበን ዝፈፀመ ሰብ ጥቆማ ወይ ሓበሬታ እንተይብኩም ዝብል ድማ ዝወፀ ሓበሬታ ነይሩ። ክቡራት ተኸታተልተይ ኣብዚ ሕጂ እዋን ዝመፀና ዘሎ ሓበሬታ ድማ ናይዚ ንእሽተይ ህፃን ገና ጎዩ ከይፀገበ ናይዚ በዓል ዓብይ ሕልሚ ዝነበሮ ህፃን ቀታሊኡ ድማ ሎሚ ብፖሊስ ቁፅፅር ውዒሩ እናተባህለ እዩ ዝውቃዕ ዘሎ። ነዚ ጉዳይ እዚ ኸ ክንደይ ዝኣክል ሓቀኝነት ኣለዎ ንዝብል ድማ ብሙሉእ ኣስፋሕ ኣቢለ ናባኹም ከቕርበልኩም እየ። ብፈለማ ግና ነዚ ቻናል ሳብስክራይብ ላይክ ሼር ብምግባር ቤተሰብ ይኹኑ። ብተወሳኺ እውን እንለቆም ሓደሽቲ ቪድዮታት ድማ ፈጢኖም ንክመፁ ናይ ደወል ምልክት ይንኩ ሓቢርኩምና ፅንሑ። እምበኣር ከስ ክቡራት ተኸታተልተይ ኣብዘን ዝተወሰነ መዓልታት ድማ ኣብ ሶሻል ሚድያ ሙሉእ ብሙሉእ ዳርጋ ካብቶም ተቆፃፂርዎም ዘለዉ ጉዳይ ድማ እቲ ሓደ ድማ ብዛዕባ እዚ ህፃን ዕሸል ዝኾነ ዮሴፍ ወዲ 14 ዓመት እዩ። እዚ ህፃን ዮሴፍ ዝተባህለ ድማ ኣብ ጀርመን እዩ ዝነብር ነይሩ። እዚ ህፃን ምስ ቤተሰቡ ብምዃን ኣብ ናይ ጀርመን እዮም ዝነበሩ ማለት እዩ። እዚ ህፃን ድማ ተመዛባላይ ኤርትራዊ እዩ። ብጣዕሚ ልብኻ ብዝነኽአካ ድማ ናይዚ ህፃን እዚ ገና ጎዩ ከይፀገበ ድማ ኣብ ልዕሊ እዚ ሓውና እዚ ድማ ንምሕሳቡ ብጣዕሚ ዘፀግም ኣካላቱ ተቆራሪፁ ኣብ ቃላይ ከም ዝተደብረየ ኣብ ቃላይ ተደብርዩ ከም ዝተረኸበ ድማ ፖሊስ ጀርመን ድማ ሓቢሮም ነይሮም እዮም። እዚ ጉዳይ እዚ ድማ ብርክት ዝበለ ቅድሚ ሕዚ ኩለና ከም ነስታውሶ ድማ ብተመሳሳሊ ኣብ ሃገረ ጀርመን ሓደ ህፃን ተመዛባላይ ተቐቲሉ ከም ዝነበረ ድማ ንፍለጥ እዩ። ንሱ እውን ድማ ህፃን ጳውሎስ ዝተባህለ ድማ ናይ ኦቲዝም ሕማም ዝነበረ ድማ ብከምዚ ዓይነት ህሞት ድማ ተቐቲሉ ከም ዝተረኸበ ድማ ኩለና እናስታውሶ እዩ። በዚ ጉዳይ እዚ እውን ድማ ነቲ ቀታሊ ድማ እስካብ ሕጂ ድማ እኹል ዝኾነ ፍርዲ ኣይተዋሃቦ እናተባህለ እዩ ዝውቃዕ ዘሎ። ክቡራት ተኸታተልተይ እዚ ጉዳይ እዚ ድማ ብብርክት ዝበሉ ኣብ ኤርትራውያን ተመዛበልቲ ወይ ኣብ ኤርትራውያን ጥራሕ እንተዘይኮኑ ኢትዮጵያውን ኤርትራን ኣብ ሓበሻ ብተደጋጋሚ ኣብ ህፃናት ከምዚ ዓይነት ገበን እናተፈፀመ እዩ ዝርከብ ዘሎ። እዚ ጉዳይ እዚ ድማ ንብዙሓት ሰባት እናሻቐለ እዩ ዝርከብ ዘሎ። ምክንያቱ ከምዚ ዓይነት ገበን ኣፍታ ዝማዕበለት ሃገር እዩ ማለት ጀርመን ብጣዕሚ ካብቶም ምዕቡላት ዝተባሃለት ብቴክኖሎጂ ይኹን ብፖሊስ ብፀጥታ ካብቶም ምዕቡላት ዝተባሃለት ሃገራት ሓንቲ እያ። ይኹን ደኣምር ከምዚ ዓይነት ገበን ተፈፂሙ ድማ ምንም ድሃይ ብዘይ ምርካቡ ድማ ንብርክት ዝበሉ ሰባት ሕቶ ከም ዝኾነ ድማ ዝፍለጥ እዩ። እዚ ዘመላኽተና ወይ ድማ ዘርእየና ድማ ከምዚ ዓይነት ገበን እንተተፈፂሙ ኣብ ጀርመን ድማ ወይ ሓበሻ እንተኾይኑ ነቲ ገበን ቸለል እዮም ዝብልዎ ዘለዎ ማለት እዩ። ነዚ ዘመላኽተና ድማ ነቲ ህፃን ቅድሚ ሕዚ ሞይቱ ዝነበረ ጳውሎስ ዝተባህለ ድማ ነቲ ጉዳይ ቸለል ብምባል ድማ ብዙሕ ፈተነታት ኣይገበሩን ነይሮም።
ወይ ድማ ሓደ ጻዕዳ ወይ ፈረንጂ ናይቲ ዓዲ ዜግነት ዘለዎ ከምዚ ዓይነት ገበን እንተበፂሕዎ ድማ ከመይ ኢሎም ተፋጢኖም ከም ዝሰርሕዎ ድማ ኩልና እንፈልጦ እዩ ክቡራት ተኸታተልቲ። ኣብዚ ሕጂ እዋን ድማ መነጋገሪ ዘሎ ጉዳይ ድማ ብዛዕባ እዚ ህፃን እዚ እዩ ክቡራት ተኸታተልቲ። እዚ ህፃን እዚ ድማ ብቤት ትምህርቱ ይኹን ኣብ ዝሰርሖም ዝነበረ ስራሕቲ ድማ ብጣዕሚ ተፈታዊ ዝነበረ ህፃን እዩ። ናይ ቀጻላይ ድማ ሃገሩ ወኪሉ ኩዕሾ ተጫዋታይ ክኸውን ድሌት ከም ዝነበረ ድማ ብቐረባ ዝፈልጥዎ ሰባት ድማ ተናጊሮም እዮም ክቡራት ተኸታተልቲ። ኣብዚ ሕጂ እዋን ድማ ብዛዕባ እዚ ሞት እዚ ኣታሒዞም መረጃ ወይ ድማ ሓበሬታ ክህልው እዮም ዝብሉ ዝተባህሉ ዝተጠርጠሩ ሰባት ድማ ኣብዚ ሕጂ እዋን ኣብ ቀይዲ ውዒሎም ኣለዉ። ካብኣቶም ድማ ዘምህርዎ ዝነበሩ መምህራን ክልተ መምህራን ድማ ኣብዚ ሕጂ እዋን ድማ ኣብ ቤት ማእሰርቲ ከም ዘለዋ ድማ ተገሊጹ እዩ። ኣብዚ ቤት ማእሰርቲ እውን ድማ ቃለን ከም ዝሃባ እዩ ዝግለጽ ዘሎ። ብዛዕባ እዚ ቀታሊ ሓውና ድማ ኣብ ቀረባ እዋን ከም ዝፍለጥ ድማ ምንም ጥርጥር የብለይ። በዚ ኣጋጣሚ ንሙሉእ ቤተሰብ እውን ንሙሉእ ህዝቢ ጽንዓት የብልኩም እናበልና ንሎማዓንቲ ሒዘልኩም ዝመጻእኹ መደብ ኣብዚ ክዛዝም እስካብ ብኻሊእ መደብ ንራኸብ። ኣብ ዘለኹም ሰላም ኮኑ ቻው።